እዚ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 31 ሓጺር ማዕበል ይፍኖ ሕጂ መንእሰይን ህይወቱን ዝብል መደብ ሒዝና ቀሪብና ኣሎና ሰላም እግዚአብሔር አምላክ ምስኩል ኻትኩም ይኹን ፍቕራትን ፍትዋትን ተኸታተልቲ መደብና ንሎሚ ፈለማ ጌርና ሰሪዕና ዘለና ምንጭ ሓጎስ ዝብል እዩ ኣብዚ ሓለፈ ግዜ ሓውና ፓስተር ሙሉጌታ ሳራ ንኢሳቅ ምስ ረኸበት ዝተሓጎሰቶ ሓጎስ ምድራዊ ሓጎስ ምዃኑ ኣብርሂልና ነይሩ ሎሚ ድማ ካልኣይ ክፋልን መወዳእትኡን ሓጎስ ናይ ኣብርሃም በቲ ተስፋ ኣምላኽ ከም ዝኾነ ከብርሃልናዩ ድሕሪ መዝሙር ንከታተሎ ኣብርሃም ክዛረቦ ከሎ እግዚኣብሄር ኣምላኽ 3-4 ጥቕስታት ከም ብበልኩም እየ ካብኡ ተበጊስና ድማ እንታይ ክንገብር ኢና ነቲ ናይ ኣብርሃም ናይ ብሓቂ ናይ ውሽጢ ሓጎሱ እንታይ ምዃኑ ክሪኢ እግዚኣብሄር ኣምላኽ ንኣብርሃም ክፅውዖ ከሎ ካብ ምድርኻን ካብ ዝማድካን ካብ እንዳቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ ንዓብዪ ህዝቢ ክገብረካ ሓደ ክባርኸካየ 2 ንስምካ እውን ክዕብየ 3 ንበረኸት እውን ክትከውን ኢኻ 4 ንዝባርኹካ ክባርኾም ንዝረግሙካ ድማ ክረግሞም እየ ዓለይታት ኩላ ምድሪ ድማ ብኣኻ ክባርኹ እዩ እዚ ሓሳብ እዚ እግዚኣብሄር ንኣብርሃም ኣብ መጀመርታ ክፅውዖ ከሎ ተዛ ዓብ ህዝቢ ክገብረካየ ክባርኸካየ እሱ ጥራይ ድማ ዘይኮነት ዓለይታት ኩላ ምድሪ ብኣኻ ክባርኹ እየ ንኣብርሃም እዚ ተራቐላ ይነበር ብኸመይዩ እግዚኣብሄር ኣምላኽ ንኩሉ ናይ ዝዓለም ህዝቢ እዚኣ በረኸት ብኣብርሃም ኣቢሉ ከልፅሖ ዓለይታት ኩሎም ህዝቢ ብኣይ ክባርኹ እዩ ብኣይ ዝመፅእ በረኸት ናብ ዝዓለም እዚኣ ኣሎ ኢሉ ኣብ ኣብርሃም ተስፋ ነይሩ እዩ እንደገና ውላድ ኣብ ዝወለደሉ ግዜ እግዚኣብሄር ኣምላኽ ክዛረቦ ከሎ ሓደ ዝሃቦ ተስፋ ነይሩ እዩ ኣብ ምዕራፍ 22 እንድሕር ዳሪእናዮ ኮይንና እግዚኣብሄር ክፍትኖ ከሎ ኢና እቲ ዝፈተኖ ፈተና ድማ እንታይ እዩ ነቲ ትፈትዎ ወድኻ ንይስሐቅ ወሲድካ ሰዋኣለይ መስዋእቲ ሰዋኣለይ ክብሎ ከሎ ብቓላት ክትዛረቦ ቀሊል እዩ ናብ ግብሪ ክትልውጦ ከለካ ግን ከቢድ እዩ ዝወለድካዮ ውላድ ኢዱን እግሩን ኣሲርካ ከም በጊዕ ካራጌርካ ድማ ክሳዱ ክትሓርድ ከቢድ እዩ እሞ ድማ ሓደ ውላዱ ብክንደይ ፀሎት ብክንደይ ልማኖ ዝሮ ኣብርሃም ግን እዚ ንምግባር ዋላ ሓንቲ ዝኽልክሎ ነገር ኣይነበረን እግዚኣብሄር ሕራ ኢሉ ንይስሐቅ ድማ ዕንጨይቲ ሰኪሙ ግዝኣቱ ድማ ምስኡ ሒዙ ንዕናይ መስዋእትን እግዚኣብሄር ክንስዋኣሉና ኢሉ እቲ መስኪን በጊዕ ይስሐቅ እኳ ብዛዕባ እቲ መስዋእቲ ዝፈልጦ ነገር ስለዘይብሉ ናብቲ ኸረን ምስ ቀረበ ከምዚ ኢሉ ሕቶ ሓቲቱ እቲ ንስውኦ መስዋእቲ በጊዕ ዳ ዘይተማልኣናዮ ኣበይ ኣለዎ እዩ ዕባት መስዋእቲ እግዚኣብሄር ይሓሊ ጆካ ኢሉ ሒዝዎ ኸ ናብቲ ኸረን ምስ ቀረቡ ድማ ነቶም ግዝኣት ሓደ ቦታ ገዲፉ ኣነ ንይስሐቅን ክንስውኢ ናብ ዝተፀበይና ኢሉ ኸእዩ ኣብታ መሰውኡ ቦታ ምስ በፅሐ ድማ ኣብርሃም ንይስሐቅ ኢዱን እግሩን ኣሲሩ ዕንጨይቲ ፀፍፂፉ ንይስሐቅ በጥ ኣቢሉ ካራ ኣልዒሉ ክሓርዶ ክብል ከሎ እግዚኣብሄር ኣምላኽ ድማ ኣብርሃም ግደፍ ዝብል መልኣኽ ልኢኹ ጠጠው ኣቢሉ ነዚ ሓደ ውላድካ ካብ ዘይትኸልኣኒ መስዋእቲ ካብ ትገብሮ ከመይ ከም ትእዘዘንን ከመይ ከም ትተፍቅረንን ርእየ ኣለኹ ኢሉ ዝተዛረቡ ቃል ክንርኢና ኣብ ኦሪት ዘፍጥረት ምዕራፍ 22 ካብ ሓደ ክሳብ 2 ከንብቦየ ድሕርዚ ነገር እዚ ከዓ ኮነ ኣምላኽ ንኣብርሃም መከሮ በለውን ኣብርሃም ንሱ ከዓ እኒኹ በለ እምበር እቲ እትፈትዎ ሓደ ወድካ ይስሐቅ ውሰድ እሞ ናብ ምድሪ ሞርያ ኸይድ ኣብኣ ድማ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋዕ እዩ ንፅቢሒቱ ድማ ኣብርሃም ኣንግዩ ተንስአ ኣድጉ ፅዒኑ 2 ግዝኣቱ ወዱ ይስሐቅን ምስ ወሰደ ንዝሓርር መስዋእቲ ዝኸውን ዕንጨይትን ፈለፀ ተንስኡ ድማ ናብቲ ኣምላኽ ዝነገሮ ቦታ ቁፅሪ 9
ናብቲ ኣምላኽ ዝነገሮ ቦታ መፀ። ኣብርሃም ድማ ኣብኣ መሰዊኡ ሰርዐ ዕንጨይቲ ካፀፍፀፈሉ ንወዱ ይስሓቅ ኣሲሩ ኣብቲ መሰዊኢ ኣብ ልዕሊ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርጊሑ ካራ ወሰደ። መልኣኽ እግዚኣብሔር ከዓ ካብ ሰማይ ሰወዩ ኣብርሃም ኣብርሃም በሎ ንሱ እውን እኒኹ በለ። ንሱ ድማ ነቲ ሓደ ውላድካ ካብ ዘይከላእካንስ ንእግዚኣብሔር ከም ትፈርሕ ሕጂ ፈሊጥ ኣለኹ ሞ ኢድካ ኣብ ዝወዲ ኣይትዘርግሕ ገለ እውን ናይት እግዚኣብሔር ከም ትፈርሖን ከም ተፍቅሮን ሲ ርኢ ሓደ ውላድካ ክትበኒ ከለካ እዩ ሽዑ ከምዚ ኢሉ ቆፅሪ 15 መልኣኽ እግዚኣብሔር ድማ ከላይሳዕ ካብ ሰማይ ንኣብርሃም ፀውዖ ብርሰይ መሓልኩ ይብል እግዚኣብሔር እዚ ነገር እዚ ካብ እትገብር ነቲ ሓደ ውላድካ እውን ካብ ዘይትኸልእ ስለዚ ኣዝየ ክባርኸካየ ዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሕፃን ኣዝየ ከዝኽእ ዘርእኻ ድማ ደጌታት ፀላእቱ ክወርስ ኣያ ከጣዓም እግዚኣብሔር ዝብሎ ዘሎ መልኣኽሉ ይኹ ብርሰይ መሓልኩ ብማሕላ ዝፀንዐ ነገር ተዛሪቦ እንታይ ኢልዎ ነቲ ሓደ ውላድካ ካብ ዘይትኸልእ ስለዚ ኣዝየ ክባርኸካየ ንዘርእካ ድማ ከም ከዋኽብቲ ሰማይ ከምቲ ኣብ ገምገም ባሕሪ ዘሎ ሑፃ ኣዝየ እዚ ነገር እዚ ካብ ትገብር ኣነ ንዘርእካ ከም ከዋኽብቲ ሰማይ ከምዝኽ ከም ሑፃ ባሕሪ ድማ ክገብረ ዘርእካ ድማ ደገ ፀላቱ ክወርስ እዩ ከምዚ እዩ ኣብርሃም እዚ ተስፋ እዚ ኣብ ውሽጡ ኣሉ ክንዮቲ ዝተወለደ ውላድ ክንዮቲ ኣብዛ ምድራዊ እዚ ዘሎ ሰራ ዝተሓጎሰትሉ ኣብ ቤተ ይስሓቅ ኮይኑ ዝሰምዐ ዘበለ ይስሓቅ ዝበለ ካብኡ ዝሓለፈ ዝበለፀ ሓጎስ ኣብ ውሹ ብዘለላ ምድሪ ዝኽእል ከመይ ማለት እዩ እዚ ኢልና እንድሕር ድኣ ክንሪኦ ኮይንና እንድሕር ድኣ ኣብ ወንጌል ዮሃንስ ምዕራፍ 8 ከድና ርኢናዮ ኮይንና ሓደ ዝገርም ታሪክ ኣይሁድ ምስ የሱስ ክርስቶስ ምክርኻር ነይርዎም። ሓደ ግዜ ንሳቶም ብዛዕባ እቲ ንሱ ዝነግሮም ዘሎ ቃል ክዛረቦም ከሎ ነዚ ቃለይ ዝሰምዑ ዘለኹ እንተዘይሓሊኹም ክትሞት ኢኹም እዩ ንሳቶም ድማ ሓደ ሓሳብ ኣምፅዎ እንታዋይኻ ንስኻ ኢሎ ምክንያቱ ስለዘይተቐበልዎ ነዛ ንዝብለኩም ዘለኹ ቃለይ እንድሕር ዳኣ ዘይሰሚዑኹም ክትሞት ኢኹም እትብለናሲ ንስኻ መን ኢኻ ንስኻ ዶ ካብቲ ንዓና ንዘርእና ንዘምፀ ንሕና ድማ ኩላትና እንእዘዞን እነኽብሮን ኣብርሃም ኣቦና ትበልፅ ኢኻ ወይ ከዓ ካብቶም ነቢያት ኣብዛ ምድሪ እዚኣ ብዙሓት ካብ እግዚኣብሔር መልእኽቲ ሰሚዖም ዝዛረቡና ዝነበሩ ዶ ትበልፅ ኢኻ ኣብርሃም እኳ መይቱ ነቢያት እውን መይቶም ንስኻ ንርእስኻ መን ኢኻ ትገብራ ዘለካ ኢሎም ክዛረብዎ ከሎ ኣብቲ ሓሳብ እንድሕር ዳርእናይ ኮይንና ምዕራፍ 8 መጀመርታ ብዛዕባ እታ ኣመንዝራ ሰበይቲ ክቐትልዋ ደልዮም ናብ የሱስ ክርስቶስ መፂኦም ሙሴ ከምዚ ኢሉ ኣዚዙና እዩ ኣብ ዝሙት ዝተረኸበት ሰበይቲ ብዳርባ ኣምኒ ክትመውት ኣለዋ ተባሂ ንስኻ ከ እንታይ ትብል ኢሎም ስማ ሓጢኣት ዘይብሉ ሰብ ይፍረዳ ምስ በሎም ኩሎም ሰንቢዶም ከይዶም ቤታ የሱስ ድማ እቲ ሰበይቲ ኣነ እው ናይ ፈርደክን እዮ ሞ መሊስካ ኣይትበድል ኢሉ ሽዑ እንታይ ኢሉ ኣነ ብርሃን ዓለም እየ ኢሉ ሓጢኣቶም ስለ ዘርኣዮ መንነቶም ውሽጦም ስለ ዝገለፀሎም እንታይ ኢሉ ኣነ ናይ ሓቂ ብርሃን ዓለም እ ሽዑ ምስቶም ኣይሁድ ክዛረብ ጀሚሩ ኣብዚ ግዜ እዚ ዝጅምር እቲ እስኻ ምስክርነትካ ቁኑዕ ኣይኮነ ንባዕልካ ትምስክር ኣለካ ኢሎሞ ንሱ ድማ ኣነ ይምስክር ኣለኹ ኣቦይ እውን ይምስክረለ እዩ እንተዘይኮይኑ ድማ ነቲ ዝገብሮ ዘለኹ ግብረ ይርኢኹም ድማ እመኑ ክብሎም ጀሚሩ ነቶም ዝኣመኑ ኣይሁድ ቁፅሪ 31 ከምዚ ኢሉ ንሱም ዝተዛረበ ብዙሓት ብኡ ኣመን ስለዚ የሱስ ነቶም ብኡ ዝኣመኑ ኣይሁድ ኣብ ቃለይ እንተፀናዕኩም ብሓቂ ደቂ መዛምርተ ይኹም ንሓቂ ክትፈልጥዋ ይኹም እቲ ሓቂ ድማ ሓራ ክተውፃኩም እያ ንሳቶም ከዓ ንሕና ዘርኢ ኣብርሃም ኢና ባሮት ኮይንና እተገዛእናዮ ክቶ የብልናን ከመይ ኢልካ ኢኸዓ ሓራ ክትወፁ እትብለና ዘሎካ ኢሎም መለሱ የሱስ ዝብሎም ዘሎ ንሓቂ ፍለጥዋ ሓቂ ድማ ሓራ ክተውፃኩም እያ እዩ ንሳቶም ግና ንሕና እተገዛእናዮ ባሮት ኮይንና የብልና ደቂ ኣብርሃም ኢና ደቂ ኣብርሃም እንተትኾኑስ ግብሪ ኣብርሃም ንገበርኩም ነይሩ ካብዚ ዝጅምር ትኽትዕኹም እናተኻትዑ እናተኻትዑ ምስከዱ እዩ ጎይታ ናይ የሱስ ክርስቶስ ኣለይ እንተትዛረቦ ዘለኹ እንተ ደኣ ሓሊኹምዎን ተቐቢልኩምዎን ኣይክትሞቱን ይኹም ምስ በሎም ንስኻ እንታዋ ኢኹ ከም ብበልኩም እየ ካብ ቁፅሪ 50 ምዕራፍ 8 ወንጌል ዮሃንስ ኣነ ንርእሰይ ክብረት ኣይደልን እየ እቲ ዝደልን ዝፈረድን ግና ኣሎ ኣለይ ዝሕሉ እንተሎ ንዘለኣለም ሞት ከምዘይርኢ ብሓቂ ብሓቂ እብለኩም ኣለኹ ኢሉ መለሰ ኣሎ ኣይሁድ ድማ ጋኔን ከም ዘለካ ሕጂ ፈለጥ ኣብርሃም እኳ መቤቱ ነቢያት እውን ንስኻ ግና ቃለይ ዝሕሉ ንዘለኣለም ሞት ኣይክጥዕምን እዩ ትብል ኣለካ ካብቲ ዝሞት ኣብርሃም ኣቦናዶ ንስኻ ተዓቢ ነቢያት እውን መይቶም ንርእስኻ መን ትገብራ ኣለካ በ ንሱ ከዓ ኣነ ንርእሰይ እንታክበርኩ ክብረተይ ፍረ የብሉ ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦ እዩ ንስኻትኩም ኣይትፈልጥዎን ኢኹም ኣነ ግና ፈልጦ እየ ኣይፈልጦን እንተዝብል ከዓ ተመኻትኩም ሓሳቡ ምኾንኩን እየ ኣነ ግና ፈልጦ ኣልዎ ንሕሉ ኣቦኹም ኣብርሃም መዓልትታተይ ክርኢ ተሓጎሰ ረኣያ እሞ ባህ በሎ ኢሉ መለሰ ኣይሁድ ከዓ ገና 50 ዓመት እኳ ዘይረአኻስ ንኣብርሃም ዶ ርኢኻዮ ኢኻ በልዎ የሱስ ከዓ ኣነ ኣብርሃም ከይተወልደ ከም ዘለኹ ብሓቂ ብሓቂ እብሎ
ኣይኽእልን ሳራ በቲ ዝወለደቶ ብይስሓቅ ትሕጎስ ኣብርሃም ድማ ኣማዕድዩ ርዩ በቲ ንኩሉ ዓለም ዝኸውን ሓጎስ በቲ ንኩሉ ዓለም ዝኸውን ሰላም ርዩ ብባህ ኢልዎ ካብ ዘርአይ ዝውለድ መድሓነ ዓለም ኣ ካብ ዘርአይ ዝውለድ ንኩሉ ዓለም ዝኸውን ሓጎስ ኣሎ ካብ ዘርአይ ዝመፅእ ንዓለም ዘድሕን ኣሎ ኢሉ ምስ ኣይሁድ ክዛረብ ከሎ ንስኻዶ ካብ ኣብርሃም ትበልፅ ኢካ ክልዎ ከሎ ኣነ እወ ይበልፅ እየ ኢሉ ኣብርሃም ማዓልትታተይ ክርኢ ሓረር ይብል ነይሩ ኣማዕድ ርኢ ድማ ተሓጒሱ ባህ ድማ ኢልዎ እቲ ንኣብርሃም ሓጎስ ዝህቦ እቲ ናይ ብሓቂ ክመፅእ ዘለዎ ዘርኢ ይስሓቅ ምውላዱ ዘይኮነስ ኣብርሃም ዘርኢ ምስ መፅእ ካብ ይስሓቅ ዝመፅእ ዘርኢ ተተሓሒዙ ድሕሪ ነዊሕ ዘመናት ካብኡ ዝመፅእ ሓደ ዘርኢ ኣለዎ ንዓለም ሰላም ዝኸውን ንዓለም ሓጎስ ዝህብ ንዓለም ካብ ሓጢኣት ዘድሕን ንዓለም ሓራ ዝገብር ኣብርሃም እዚ ኣብ ውሽ በሪሉ እቲ ዘርእካ ክንከዋክብቲ ሰማይ ክኸውን እዩ ዝተ ከም ሕፃብ ሓር ክኸውን እዩ ዝተባሃለዎ ተስፋ ብየሱስ ክርስቶስ ዝመፅእ ዘበለ ሓጎስ ውሉድ ምውሉላድ ኩሎ ተሓጒሱ እኳ እዩ ግና ኸ ክንዮ ዝሓለፈ ሓጎስ ነይርዎ ኣማዕዲር እዩ ንኣይሁድ እንታይ ብሎም ኣሎ ንስኻትኩም እትምክሕሉ ኣብርሃም እኳ መዓልትታተይ ኣማዕዲር እዩ ኣነ ከምዝመፅር እዩ ብኣይ እዩ እንታይ ዝገበረ እተሓጎስ እዩ እግዚኣብሔር ኣምላኽና ተመስገን ይኹን ወንጌል ማቴዎስ ድሕርዳ ምዕራፍ ሓደ ቁፅሪ ሓደ ሪናዮ ኮይንና ከምዚ ኢሉ ይዛርብ መፅሓፍ ወለዶ የሱስ ክርስቶስ ወዲ ዳዊት ወዲ ኣብርሃም የሱስ ክርስቶስ ካብ ኣብርሃም ከምዝመፀ ወንጌል ማቴዎስ ክፅሕፍ ከሎ ከምዚ ኢሉ ወለዶ የሱስ ክርስቶስ ኣብኡ ክፅሕፍ ከሎ የሱስ ካብ ዘርኢ ኣብርሃም ከምዝመፀ የሱስ ክርስቶስ ክውለድ ከሎ ድማ ኣብ ወንጌል ሉቃስ ምዕራፍ ክልተ ክንሪኦ ከለና ከምዚ ገይሩ ገሊፅዎ ኣሎ ኣዴና ቅድስቲ ማርያም ንየሱስ ክርስቶስ ዝወለደት ንሳ ሕርሳ ቀሪቡ ነብሰ ፆር ከላ ናብ ቤተልሄም ምስገደት ኣብኡ ክትሓርስ ከላ ኣብ መብልዕ ማል ክትወልድ ከላ መላእኽቲ ድማ መፂኦም ናብ ጓሶት ከይዶም ኣብ በረኻ ሓደ ዘገርም ብስራት ኣበሲሮ ምዕራፍ ክልተ ወንጌል ሉቃስ ካብ ቁፅሪ 8 ኣብታ ምድሪ እቲ ኣብ ለይቲ ማሎም ክሕልው ኣብ መሮር ዝሓደሩ ጓሶት ነብሩ መላእኽ እግዚኣብሄር ከዓ ኣብ ጥቆኦም ደው ኢሉ ክብሪ እግዚኣብሄር ኣብ ዙርኦም ኣብርሀ ብዙሕ ፍርሃት ክኣፈር እቲ መላእኽ ድማ ንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንስ ከዓ ክርስቶስ ጎይታ እዩ ንኩሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ ኣይትፍርሑ መድሓኒ ኣብ ዓዲ ዳዊት ተወሊድልኩም ኣሎ እዚ እበስረኩም ኣለኹ ንኩሉ ዓለም ዝኸውን ሓጎስ ኣይክትዕ ኣብ ቻይና ንዘለው ኣብ ኣሜሪካን ዘለው ኣውሮጳ ንዘለው ኣፍሪቃ ንዘለው ኣብ ርሑቅ ምብራቕን ምዕራብን ዘለው ኣብ ኩሉ ቦታ ንዘለው ዝኸውን ሓጎስ ኣብርሃም ዝተሓጎሰሉ ሓጎስ ምውላድ ናይቲ መሲሕ ምውላድ ናይቲ መድሓኒ ኣማዕድዩ ምስ ረኣየ ምስ ተረጋገፀ ንሱ ኣብ ውሽጡ ልቦ እየ ሕጒስዎ የሱስ ክምስክር ከሎ ኣብርሃም መዓልትታተይ ምስ ረኣየ ኣዝዩ ተሓጒሱ ኣብዚ ድማ እቲ መልኣኽ ክዛረብ ከሎ ክንሕጎሰሉ ዘሎና ሓጎስ ንምድራዊ ዘይኮነ በቲ ኣብዚ ምድሪ እዚ እንረኽቦ ነገር ዘይኮነስ በቲ ናይ ዘለኣለም ሓጎስ ብክርስቶስ የሱስ ክንሕጎስ ይግባእ ጎይታ ናይ የሱስ ክርስቶስ ንደቂ መዛሙርቱ ከም ኢልዎ ዓለም ንዓይ ፀሊያ ትንላ ኣይተቐበለትኒ ንዓኻትክንውን ኣይተቐበለኩም ሕጂ ድማ ጓሂ ኣለኩም ሕጂ ድማ ሓዘን ኣለኩም ይፈልጥ እየ ግናኸ ኣነ ከም ብሓድሽ ክርእኩም እየ ሽዑ መሊስኩም ክትሕጎስ ኢኹም ሓጎስኩም ድማ ካባኻትኩም ዝወስዶ የልዎ ኣይክጣ ብክርስቶስ ዝኾነ ሓጎስ ብዓለም ዘይኮነ በዛ ኣብዛ ምድሪ እዚኣ ዘሎ ብምርካብን ምስኣንን ዘይኮነ ክምምባልን ብምውራድን ዘይኮነ ግናኸ እቲ ሓቀኛ ብክርስቶስ የሱስ ዝርከብ ሓጎስ ንዕኡ እናሓሰቡ ክሕጎሱ ወይታ ናይ የሱስ ክርስቶስ ንደቂ መዛምር ከምዚ ኢሉ ኣበሲሩ እቲ ኣነ ዝህበኩም ሓጎስ ካብኻትኩም ወላ ሓደ ዝወስዶ የልቦን ንሱ ዝኾነ ይኹን ነገር ዝተኣሳሰር ኣይኮነን ምክንያቱ ኣነ ዝህበኩም ሓጎስ ስለ ሰበይቲ ክትሓርስ ከላ ኣዝያ ትፃዓርያ ግናኸ ቆልዓም ዝተወለደ ግን ሰብ ኣብ ምድሪ ተወሊዱ እሞ ኩሉ ፃዕራ ትርስዖ ትሕጎስ ድማ ንኩሉ ሰብ ድማ ምሳይ ተሓጎሱ ትብል ልክዕ ከምኡ ሕጂ ስኻትኩም መከራ ኣለኩም ሕጂ ሽግር ኣለኩም ግናኸ ከምባ ሓድሽ ክርእኩም እየ ክትሕጎሱ ኢኹም ሓጎስኩም ድማ ካባኻትኩም ዝወስዶ የልዎ ንዘለኣለም ፀኒዑ ዝነብር ሓጎስ ብክርስቶስ የሱስ እንረኽቦ ብትምህርቲ ክንምራቕ ንኽእል ግዜያዊ ሓጎስ እዩ ውሉድ ክንወልድ ንደሊ ንህበና እግዚኣብሄር ኣምላኽ ክንዕብዮ ከሎና ድማ ነገራት እናተቀያየረ ይኸይድ ንስእን ናብ ኣምላኽ ንቐርብ ምስ ረኸብና ድማ ካልእ ፀገማት ስለ ዝመፅእ ተሓጎስ ይለዋወጥ ዝኾነ ይኹን ኣብዛ ምድሪ እዚኣ ዘሎ ዘሐጉስ ዘበለ ኩሉ ግዜ ይለዋወጥ እቲ ብክርስቶስ የሱስ ዝርከብ ሓጎስ ግና ንዘለኣለም ፀኒዑ ዝነብር ሓወይ ሓፍተይ ኣቦይ ኣደይ ኩሉካትኩም ኣብ ርሕቦን ቀረባን ዘለኹም እቲ ብክርስቶስ የሱስ ዘሎ ሓጎስ ክትረኽብዎ ደሊ ንኩሉ ዓለም ዝኸውን ሓጎስ እዩ ሓደ ቃል ተዛሪበ ብኡ ኣቢለ ፅልየ ኩላትና ከም ንፈልጦ ማርያም ብፅእቲ ቅድስቲ ኩሎም ወለዶታት ብፅእቲ ዝብልዋ ንሳ እውን ከም ዝበለት ካብ ሕጂ ንዘላለም ኩላቶም ብፅእቲ ክብሉ ንኦም ኢላ ተዛረበትሉ ቃላ እዛ ከምዚ ዝኣመሰለት ሰብ ኣምላኽ ሓሪዋ ንወዱን የሱስ ክርስቶስ ድማ ካብኣ ክውለድ ምስ መረፀ
ንሳ እውን ናብ ቤት ኤልሳቤጥ ናብ ቤት ዘካርያስ ምስ ከደት ኤልሳቤጥ እውን ብመንፈስ ኮይና ኣደ ጎይታይ ናባይ ክትመፅእ ከመይልየ ኮይኑለይ ንስኺ ብርኽቲ ኢኺ ፍረኸርስኺ እውን ብሩኽ እዩ ዝበለታ ንሳ ድማ ኣብቲ ምድርቲ እቲ ግዜቲ ብምክንያት እቲ ካብ መንፈስ ቅዱስ ዝኾነ ጥንሲ እቶም ኣይሁድ ስለዘይተቐበልዋ ብዙሕ መከራ ትረክብ ስለዝነበረት ብዙሕ ሽግር ስለዝረኸበት ንሳ ድሓራይ ክትዛረብ ክላ ከምዚ ኢላ ተዛሪባ ንዕኡ ከንብበየ እሞ ናብ ቤት ኤልሳቤጥ ምስ ከደት እንታይ ከም ዝበለት ስምዑዎ ንወንጌል ሉቃስ ምዕራፍ 1 ካብ ቁፅሪ 46 ማርያም ድማ በለት ነፍሰይ ንእግዚኣብሄር ተዕብዮ መንፈሰይ ድማ ብኣምላኸይ በቲ መድሓንየይ ባህ ይብሎ ውርደት ባሪኡ ስለ ዝረኣየ እቲ ሓያል ዓብ ነገር ገይሩለይ እሞ ስሙ ቅዱስ እዩ እኖ ድማ ካብ ሕጂ ኩሎም ወለዶ ብፅእቲ ክብሉ እዮም ኣያ ከተዕብ እሳ እውን እትሕጎሰሉ በቲ ዝውለድ መድሓኒ መንፈሰይ ባህ ይብሎ ኣሎ ይሕጎስ ኣሎ ሕጂ እኳ መከራ እንተለኒ ሕጂ እኳ ኣብዚ ምድሪ እዚ ብዙሕ ፀገማት እንተለኒ ኣይሁድ እንተሳደዱኒ እንተዘይተቐበሉኒ ግና ከንታይ እትብል ዘላ ንሳ ኣነ ግና ካባይ ዝውለድ ኣሎ ንሱ ድማ መድሓኒ ናይ ዓለም እዩ ስለዚ መንፈሰይ ብኣምላኸይ በቲ መድሓኒየይ ባህ ይብሎ ኣሎ ብወይና ክንሕጎስ ዝግባእ ሓደ ብክርስቶስ የሱስ ኣዝና ደስ ክብለና እዩ ኣምላኽ ንኩላትና ይደግሰናግዳ ብምስልኻ ዝተፈጠር ንኽብርኻ ዝተደኮንኩ ከመይ ደኣ ዘይዝምርልካ መመሊሰ ክብሪ ህበካ ሎም እውን እቲ ብተኸታታሊ እነቕርቦ ዘለና ምርዳእ ፍቓድ ኣምላኽ ዝብል ትምህርቲ ንዑ ኢና ክንቅፅሎ ኣብ ናይ ሎሚ ክፋልና ኸዓ ብዛዕባ ፍርዲ ኣምላኽ ክንርኢ ኢና ንከታተል ሰላም እግዚኣብሔር ኣምላኽ ምስ ኩልኻትኩም ይኹን ፍቑራትን ፍትዋትን ተኸታተልቲ መደብና ሎሚ እውን እቲ ብተኸታታሊ እንሪኦ ምርዳእ ፍቓድ ኣምላኽ ዝብል ትምህርቲ ንዑ ኢና ክንቅፅሎ ኣብ ዝሓለፈ ግዜ ስለምንታይ እዩ ፍቓድ ኣምላኽ ምፍላጥ ዘድልየና ከመይ ጌርና ኢና ኸ ፍቓድ ኣምላኽ እንፈልጥ ዝብል ሓሳባት ርኢና ጌርና ሎሚ ድማ ፍቓድ ኣምላኽ ምስ ዘይንፈልጥ ፍርዲ ከም ዝስዕበልና መሰረት ብምግባር ብዛዕባ ፍርዲ ኣምላኽ ክንርኢና ኣምላኽ ፍቕሪ እዩ ግን ድማ ቅኑዕ ፈራዲ ከዓ እዩ ብዙሕ ግዜ ኣምላኽ ፍቕሪ ዝብል ስብከትን ትምህርትን ስለ ዝደጋግም ኣምላኽ ቅኑዕ ፈራዲ ብፅድቂ ዝፈርድ ምዃኑ ከዓ ይዝንጋዕ እዩ ግና ኸ ኣምላኽና ጻድቕ ኣምላኽ እዩ ኣምላኽና ቅዱስ ኣምላኽ እዩ ስለዚ ብዝኾነ ምኽንያት ንሓጢኣት ክትፃወሮ ኣይክእልን እዩ መፅሓፍ ቅዱስ ኣምላኽ ዝጸልኦም ወይ ከዓ ነብሱ እትፅየፎም ነገራት ኢሉ ዘቐመጦም ነገራት ኣለው ኣብ መፅሓፍ ምሳሌ ምዕራፍ 6 ካብ 16 ክሳብ 19 ኣብ ዘሎ እግዚኣብሄር ዝፀልአን 6 ነገራት እየን ኧረ ነብሱ እምብዛ እትፍንፍነንሲ 7 እየን ይብለና እሞ ትዕቢተኛ ዓይኒ ሓሳዊት መልሓስ ንፁህ ደም ዘፍሳ ኣዳም እኩይ ምኽሪ እትፍሕስ ልቢ እኩይ ነገር ናብ ዘበለ ዝቕልጥፋ ኣእጋር ሓሶት ዝዛረብ ሓሳዊ ምስክር ኣብ መንጎ ኣሕዋት ብኣሲ ዘርእ ኢሉ ብዝርዝር ኣቐሚጡልና ኣሎ እግዚኣብሔር ኣምላኽ ነቶም ዓስቢ ወይ ከዓ መጎስ ዝግብኦም ዓስቢ ዝህብ ክኸውን ከሎ በቲ ካልእ ሸነኽ ከዓ ነቶም ብመገዲ ርእሶም ዝመላለሱ ዝቐፅዕ ኣምላኽ እዩ ምናልባት እቲ መቕፃዕቲ ወይ ከዓ እቲ ፍርዲ የደናግዮ ይኸውን ከመይ ክምለሱ ስለ ዝደሊ ግን ኣብ መወዳእታ ፍርዲ ኣምላኽ ከም ዘሎ ጉሁድ እዩ ኣብ ዘዳግም ምዕራፍ 4 ፍቕዲ 24 እግዚኣብሔር ኣምላኽ ዝበላዕ ሓዊ እዩ ቀና ኣምላኽ እዩ ሞ እግዚኣብሔር ኣምላኽ ምሳኻትኩም ዝኣተዎ ኪዳን ከይትርስዑ እግዚኣብሔር ኣምላኽካ ዝኸልከለካ ዘበለ ገለ መልክዕ ዘለዎ እተወቕረ ምስሊ ከይትገብር ተጠንቀቕ ኢሉና ኣሎ መፅሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ከነንብቦ እንከሎና እግዚኣብሔር ኣምላኽ መፍቀር ኣምላኽ ጥራይ ዘይኮነስ ፈረድ ኣምላኽ ምዃኑ እውን ክንርዳእ ክንክእል ኢና ኣብ መብዛሕትኡ ክፋል መፅሓፍ ቅዱስ ብተደጋጋሚ ብዝተፈላለየ መገዲ ፍርዲ ኣምላኽ ክግለፅ ከሎ እውን ክንሪዮ ኢና ነቲ ኣብ መፅሓፍ ቅዱስ ዘሎ ፍርዲ ኣምላኽ ክንሪኦ እንከለና እዞም ዝስዕቡ ሓቅታት ብዛዕባ ፍርዲ ኣምላኽ ክግለፀልና እዩ ቀዳማይ ሓቅነት ፍርዲ ኣምላኽ ብሓቂ እግዚኣብሔር ኣምላኽ ፍረድ ኣምላኽ ከም ዝኾነ ንሰብ ሓንሳ ሞት ድሓር ከዓ ፍርዲ ኣዳሊሉ ከም ዘሎ ከነንብብ ኢና ሕጂ እዚ ዘለናዮ ግዜ ዘመን ምሕረት ኮይኑ ምሕረት እግዚኣብሔር እኳ ዓዚዙ እንተተገልፀ እግዚኣብሔር ኣምላኽ ግና ንኹሉ ዘይምእዛዝ ሓጢኣትን ዝፈርደሉ ግዜ ከም ዝመፅእ ጭቡጥ መርኣያ እቲ ኣብ ዘመን ኖህ ዝነበረ ኩነት እዩ እግዚኣብሔር ኣምላኽ እናጠንቀቖም ነቲ ብኖህ ገይሩ እግዚኣብሔር ዝዛረቦም ዝነበረ ሸለል ብምባሎም ይበልዑን ይሰትዩን የእትውን የተኣታትውን ኣብ ዝነበረሉ ብሃንደበት በቲ ግዜ እቲ ኣምላኽ ነቲ ናይ ፍርድ ማይ ኣይሂ ኣውርደሎም
ለሞን አምላክ በባሮቱ ጊሩ የመዕድን የጠንቀቀን አለ እቶም ነቲ መጠንቀቅታ ሸለል ዝበሉ አምላክ ከም ዝፈርዶም ዝዘንግዑ ባንደበት ፍርድ አምላክ ዝግለጸሉ ጊዜ ርሑቅ አይኮነን ካላይ ፍርድ አምላክ ጋር ፍትሐው ዝኾነ ፍርድ እዩ አምላክ ፍርዱ ዘዝብል ዘቕንን ብዘይግባእ ዝቐፅ አምላክ አይኮነን ንኹሉ ዘዝግብኦ ዝፈር ሓቀኛ ፈራዲ ቅኑዕ ፈራዲ እዩ ሳልሳይ ኣብ ፍርድ አምላክ ልዑላውነት ናይ ኣምላኽ ተገሊጹሎ ኣምላኽ ልዕላዊ ኣምላኽ ስለ ዝኾነ እቲ ዝብሎ ዝገብር ኣምላኽ እዩ እሞ ፍርድ እውን ሓቅነት ዘለዎ እዩ ከመይ ከይሕሱ ንሱ ሰብ ኣይኮነን ከይጣዓስ ከዓ ወዲ ሰብ ኣይኮነን ንሱ ዝበሎ ዝገብር ኣምላኽ እዩ ራብዓይ ፍርድ ኣምላኽ ዘየጠራጥር ሓቂ እዩ ከምቲ ንብዙሓት ዝመስሎም ዘደናግሮምን ዘይፍፀም ኣይኮነን ሓምሻይ ፍርድ ኣምላኽ ኣድማሳዊ ፍርድ እዩ ዓሌት ቋንቋ ከይፈላለየ ንኹሉ ኣብ ዓለም ዘሎ ወዲ ኣዳም ናብ ኣምላኽ እንተ ዘይተመሊሱ ፍርዲ ኣለዎ እዩ በቲ ቀዳማይ ክንጅምር ቀዳማይ ሓቅነት ፍርድ ኣምላኽ ነቶም ትእዛዛቱ ዘይሕልው ንሕጉ ዘይኽብሩ በቲ ዝኣዘዞም ትእዛዛት ዘይመላለሱ ኣብ ዘዘመኑ ፍርድ ኣምላኽ ከም እተገልፀ ካብ መፅሓፍ ቅዱስ ብዙሕ ኣብነታት ክንጠቅስ ንኽእል ኢና ኣዳምን ሂዋንን ኣብ ዕደን ገነት ንእግዚኣብሔር ካብ ምእዛዝ ምስ ዘበሉ ካብቲ ምችእ መነባብሮ ናይ ገነት ጥራይ ኣይኮኑን ተሰጒጎም መርገም ኣብ ልዕሊኦም ኣብ ልዕሊ ዘርኢ ወዲ ሰብ ከም ዝወረደ ኣብ ቃል ኣምላኽ ተገሊጹልና ኣሎ እግዚኣብሔር ኣምላኽ ንሂዋን እዚ ስለ ዝገበርኪ ብፃዕርኺ ክትወልዲ ኢኺ ድሌትኪ ከዓ ኣብ ሰብኣይኪ ክኸውን እዩ ኢልዋ ንኣዳም ከዓ ምድሪ ብሰንኪኻ ርግምቲ ትኹን እሸኹን ተኸርባን ተብቁለልካ ብርሃፅ ገጽካ ብላ ዝብል ኣዝዩ መሪር መርገም ከም ዝረገሞ ንምልከት ንኽልትኦም ዝምልከት ከዓ መሬት ኢኻ እሞ ናብ መሬት ክትምለስ ኢኻ እዚ ኩሉ ብሰንኪ ዘይምእዛዝ ናይ ኣዳምን ሂዋንን ንመፀ መርገም ኣብ ዘፍጥረት ሳልሳይ ምዕራፍ ካብ 16 ክሳብ 19 ተፃሒፉ ንረኽቦ ኢና ቃኤል ንሓዊ ኣቤል ምስ ቀተሎ እግዚኣብሔር ኣምላኽ ብከቢድ ቀፂዕዎ እዩ ኣብ ዘፍጥረት 4:12 ምድሪ ምስ እትሓርሳ መሊሳ ሓይሊ ኣይክትበካን እያ ኣብ ምድሪ ኮብላልን ቆባባዕን ኩን ከም ዝበሎ ነንብብ ቃኤል ከዓ እዚ ምስ ሰምዐ ንእግዚኣብሔር በደለይ ክፀሮ ዘይክእል ዓብዩ በሎ ይብለና ኣብ ዘፍጥረት 6:5 ተፃሒፉ ከም ዘሎኻ እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ልቡ ዝሕልኖ ድማ ወርቲ ክፉእ ጥራይ ከም ዝኾነ ረኣየ ይብለና ስለ ዝኾነ ድማ ኣብ ገጽ ምድሪ ዘሎ ኩሉ ፍጥረት ብማይ ኣይሂ ከጥፍኦ ወሰነ ሽዑ ላዕላይን ታሕታይን ዓይኒ ማየትን ተኸፍቱ ን4 መዓልትን እለይትን ዘየቋርፅ ዝናብ ጥራይ ዘይኮነስ ምድሪ እውን ማይ ነቲዓ ኩሉ ምድሪ ኣዕለቕለቐ ኣምላኽ ንኖህ ምስ ቤተሰቡ ክዕቅቦ ስለ ዝደለየ ኣቐዲሙ መርከብ ክሰርሕ ነጊርዎ ካብቲ ቁጥዓ ኣምላኽ ከም ዘምለጡ ነገሮም እዚ ዝኾነሉ ከዓ ኖህ ጻድቕ ሰብኣይ ንኣምላኽ ዝፈርህ ብመገዲ ኣምላኽ ዝመላለስ ስለ ዝነበረ እዩ ምስታ እትጠፍእ ዓለም ከጥፎ ኣይደለየን ሕልፍ ኢልና ኣብ ዘፍጥረት 19 እንተ ደኣ ኣንቢብና ኸዓ ፍርዲ ኣምላኽ ኢና ንረክብ እግዚኣብሔር ኣምላኽ ንሶዶምን ጎሞራን እተባህላ ክልተ ከተማታት ካብ ሰማይ ብዝወረደ ሓዊን ድንን ገይሩ ክጠፍኣ ከም ዝገበረ ነንብብ ግን ድማ ንሎጥ ካብቲ ቁጥዓ ኣምላኽ ንኸምልጥ ብኢዱ ሒዙ ናብቲ ድሓን ዝኾነ ከረን ክወፅእ ብምግባር ምስታ ብሓዊን ዲንን እትጠፍእ ከተማ ከጥፎ ኣይደለየን እስራኤላውያን ካብ ግብፂ ክወፁ ምስ ደለዩ እግዚኣብሔር ኣምላኽ ንሙሴ መሪሑ ካብ ግብፂ ከውፆም ናብታ ዘተስፎም ሃገር ከውርሶም ለኣኾ ፈርዖን ግና ንእስራኤላውያን ምሕዳጎም ኣበየ ክሰዶምካ ኣይደልየን 10 ዝተፈላለየ መቕፃዕቲ ኣብ ልዕሊ ግብፃውያን ብምውራት ከዓ ፈርዖን ብግዲ ክሰዶም ከም ዝገበረ ተፃሒፉልና ኣሎ እቲ ብሙሴ ኣብ ቅድሚ ፈርዖን እተገብረ ተኣምራት ወይ ከዓ መቕፃዕቲ እዞም ስዕብዮም ቀዳማይ ንማይ ናብ ደም ከም ዝቐየረ እሞ በዚ ፈርዖን ክርዕት ተገብረ ግናኸ ልቡ ኣትረረ ካልኣይ ንኹሉ ሃገር ግብፂ ካብ ዝመፀ ዘይተባህለ ብዕንቁርዖብ ገበጣ እንተኾነ በዚ እውን ልቢ ፈርዖን ኣይተቐየረን ሳልሳይ ነቲ ደቦ ቕባቕባ ምድሪ ብበትሪ ገይሩ ምስ ሃረሞ ኣብ ልዕሊ ኩላ ምድሪ ግብፂ ፃፆት ኮነ ንኹሉ ሰብካ ኣሸገርዎ እንተኾነ ፈርዖን ልቡ ድኣ ኣትረረ ረብዓይ ንኹሉ ህይወት ዘለዎ ፍጡር ዝርከበሉ ፅንፅያዕ ከልቢ ንብምልእታ ምድሪ ግብፂ ጎበጣ በዚ እውን ፈርዖን ኣይተምሃረን ልቡ ድኣ ኣትረረ ሓምሻይ ኣብ መሮር ኣብ ዓዲ ዘለዉ ኩለተን እንስሳታት ናይ ግብፃውያን ብሕማም ተወቕዓ እዚ ካብ እግዚኣብሔር ዝወረደ መቕፃዕቲ ነይሩ እንተኾነ በዚ እውን ፈርዖን ኣይተምሃረን ልቡ ድኣ ኣትረረ እቲ ዘገርም እዚ ብፍላይ
ናይ ደቂ እስራኤል ከብቲ ገለ ከይኮና ናይ ግብፃውያን ጥራይ ብሕማም እተወቕዓሉ መቕፃዕቲ እግዚኣብሔር እዩ ነይሩ። ሻድሻይ ሙሴን ኣሮንን ከምቲ እግዚኣብሔር ዝበሎም ሓኽሙሽቲ ወሲዶም ናብ ኣየር ኣብ ቅድሚ ፈርዖን ምስ በተንዎ ኣብ ኩሎም ግብፃውያን ፎቕፎቕ ዝብል ሕበት ኮነ። በዚ እውን ፈርዖን ኣይተማህረን። ሻድሻይ ፈርዖን ንእስራኤላውያን ምስዳድ ምስ ኣብዮም ኣብ ምድሪ ተረእዩ ብዘይፈልጥ ንምድሪ ግብፂ ብከቢድ በረድ ወቕዓ። በዚ ከዓ ኣይተማህረን። ሻሙናይ ፈርዖን ልቡ ስለ ዘትረረ ካብዚ መፀ ዘይተባህለ ኣንበጣ መፅኡ ኸዓ ነታ ምድሪ ጎበጣ። ኣዝዮም ፈርሁን ተሸገሩን። እንተኾነ ሕጂ እውን ልቡ ዳ ኣትረረ። ታሸዓይ እግዚኣብሔር ኣምላኽ ንሙሴ ኢድካ ናብ ሰማይ ያልዕል፣ ኣብ ኩሉ ምድሪ ግብፂ ኣዝዩ ብርቱዕ ጸልማት ብኢድ ከም ዝርምሰስ ክኸውን እዩ በሎ። ስለዚ ገና ቀትሪ ከሎ ምድሪ ግብፂ ብዝድህሰስ ጸልማት ተዋሕጠት። ሰለስተ መዓልቲ ሙሉእ ሓደ ነቲ ሓደ ከይረኣዮ ኣብቲ እስራኤላውያን ዘለዎ ግና ብርሃን ምስ ኮነ ፈርዖን ሲ ምኻት ስኺዱ ግን ጥሪትኩም ይትረፋ መታ ንብኡ ጌርኩም ከይትጠፍኡ በሎ። ሙሴ ግና ኣበየ፣ ንኣምላኽና ኣባጊዕናን ከብትናን ኩሎም ቆልዕትናን ሰበይትናን ኮይና ኢና ክንስዋኣሉ እንኸይድ በሎ። ፈርዖን ከዓ ልቡ ኣትረረ። እቲ ናይ መወዳእታ ከዓ ዓስራይ እስራኤላውያን ፋሲጋ ከብዕሉ ገንሸል ሓዲዶም ነቲ ደሙ ነቲ ቃዋሚ ልዳውቶም ክለኺዎ፣ እቲ ዝቐዝብ መልኣኽ ከዓ ነቲ ደም ክሓልፎ እዩ፣ ኣብ ነፍሲ ወከፍ ምድሪ ግብፂ ከዓ በኹሪ ክቐዝፍ እዩ፣ ሽዑ ፈርዖን ከይፈተወ ክሰደኩም እዩ በሎ። ከምኡ ድማ ኾነ። እዚ ኩሉ ተኣምራታት ኣብ ዘፀአት ምዕራፍ 7 ካብ 11 ንድሓት ተፃሒፍልና ኣሎ። ኣብ ዘውሉቅ 16 ተፃሒፉ ከም ዘለካ ደቂ ቆራሕ ዝተባሃሉ ካብ እስራኤላውያን ኣብ ልዕሊ ሙሴን ኣሮንን ኣግረምረሙ። ንሙሴ ከዓ ናብታ ማዕረን ፀባን እተውሕዝ ምድሪ ከውርሰኩም እየ ኢልካ ካብ ግብፂ ኣውፅኢካና፣ ኣብዚ በረኻ ከዓ ንጠፋ ኣለና ኢሎም ኣግረምረምሉ ኣደምሉ ኸዓ። ሽዑ ሙሴ ናብ እግዚኣብሔር ምስ ጸለየ ምድሪ ተኸፊታ ንኩሎም ደቂ ቆራሕ ምስ ትሕዝቶኦምን ንብረቶምን ወሓጠቶም ይብለና። ነቢ ኤልያስ ንቤትኤል እናኸደን ከሎ ገለ ህፃናት ኣታበራሕ ኢሎም ጸረፍዎን ኣላገጹሉን። ሽዑ ኤልያስ ብስም እግዚኣብሔር ምስ ረጎሞም ክልተ ድቢ ካብቲ ዱር ወፂኦም 42 ህፃናት ሰባበርዎም ይብለና ካልኣይ ነገስት ምዕራፍ 2 ፍቕዲ 23። ዳዊት ኣብ ክንዲ ንእግዚኣብሔር ምእማን ተጠራጢሩ ሰራዊቱ ክቐፅር ምስ ፈተነ እግዚኣብሔር ከዓ ተቆጢዕዎ ሰለስተ መቕፃዕቲ ከዓ ከም ምርጫ ኣቕረበሉ። ካብዘን ሰለስተ መቕፃዕቲ ሕደ 7 መዓልቲ ጥሜት ወይ ከዓ ሰለስተ ወርሒ ካብ ጸላእትኻ ክትሃድም ወይ ከዓ ሰለስተ መዓልቲ ፌራን ሕማምን በሎ። ዳዊት ግና ካብ ኣቢድ ሰብ ምውዳቕሲ ኣቢድ እግዚኣብሔር ምውዳቕ ሒሸኒ ኢሉ መረፀ። ሰለስተ መዓልቲ ፌራን ሕማምን ካብ እግዚኣብሔር መፀ። ኣስታት ሸብ ዓሸ ህዝቢ ከዓ ተቐዝፉ። ቀዳማይ ሳሙኤል 24 ካብ 12 ክሳብ 14። እዚ ኩሉ ዘርእየና ኣብነታት ፍርዲ ኣምላኽ ሓቂ ከም ዝኾነ ከም ዝቐፅዕን ኣብ ናይ ታሪክ ክስተት እውን ከም እተረኣየን እዩ። ንሕና እውን እዚ ፈሊጥና ካብቲ ዝመፅእ ቁጣዓ ወይ ከዓ ፍርዲ ኣምላኽ መታን ከነምልጥ ሎሚ ይንገረና ኣሎ። ንሎሚ ኣብዚ ከኣኽለና እዩ። ኣብ ዝመፅእ ክንቅፅሎ ኢና። ሰናይ ቅነ። ነገስታት የለውም ቶም ዝነበሩ ዘበናት ውን ሓሊፉ ተቀያይሩ ነገስታት የለውም ቶም ዝነበሩ ዘበናት ውን ሓሊፉ ተቀያይሩ ታናትካ መንግስት ግን ዘይትናውት ዘለዓለም ነባሪት እናሰዓረ ታናትካ መንግስት ግን ዘይትናውት ዘለዓለም ነባሪት እናሰዓረ ተንከዋኸብቲ አመስግናኻ ፀሓይን ወርሒ ክብሪ ህባኻ ብርቅነ ጎዳን አመስግኑኻ ደበናታት ገዛኢኻ ኣደበናታት ገዛኢኻ ኣደበናታት ገዛኢኻ። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና።
حتو ريئتو ويكا كتبركتو التدلي حبريتا مزهل لوكم Voice of سلامنا @yahoo.com إلكم سردلنا صباح اتي تعوم زينا زبل بروغرامنا كتكتاتلو بخبري نعدمكم Mogos and you, can you know I'm telling you, Mogos and you, can you know I'm telling you.